ምስ ሰብኣየይ ናይ ሃይስኩል ተምሃሮ እንዳሃለና ኣትሒዝና ኢና ፍቑራት ዝነበርና። ኣብ ሓደ መንደር ኢና ዓቢና። ናይ ክልቴና ቤተሰብ ቅርርብ ስለ ዝነበሮም፣ ንሕና እውን እቲ ናይ ክልቴና ርክብ ናብ ፍቕሪ ክነዕብዮ ግዜ ኣይወሰደልናን። ከም ኣሕዋት ኢና እንተሓሳሰብ። ሓደ መዓልቲ ናይ ታሽዓይ ክፍሊ ተምሃሮ እንዳሃለና፣ እቲ ቤት ትምህርቲ ዘዳለዎ ናይ ዓድኻ ፍለጥ ዝብል መደብ ነበረ። ፈቐዶ ትካላትን ሙዚየማትን ከምኡ እውን ታሪካዊ ሓድግታትን እንዳዘርካ ምርኣዩ ንኸባቢ ሓደ ሰሙን ዝኣክል ስለ ዝነበረ፣ ክንጉብኒ ድሕሪ ምውዓል ምሸት እንድቅሰሉ ድማ ኣብ ሓደ ሆቴል እዩ ዝተዳለወልና። ደቂ ተባዕትዮ ንበይኖም፣ ደቂ ኣንስትዮ ድማ ንበይንና ክፍሊ ኮይንና። ግና ድማ ኣብ ሓደ ሆቴል ውሽጢ ስለ ዝነበረ፣ ለይቲ ወጺኤ ናብ ኣፍቃሪየይ ብምኻድ ምስኡ ሓደርኩ። ካሊእ ግዘ ብሓደ ንሓድረሉ ዕድል ስለ ዘይነበረኒ፣ እቲ ኣጋጣሚ ተጠቒምናሉ። ምስኡ ድማ ሓደርኩ። ንመጀመርታ ግዘ ምስ ወዲ ዝደቀስኩላ መዓልቲ ነበረት። ኣብ ህይወተይ ዘይርስዓ መቐረት ፍቕረይ ዘስተማቐርኩላ ዕለት እያ። ብጣዕሚ ስለ ዘፍቅሮ ዝነበርኩ ድንግልናይ ብኸምዚ መልክዕ ሃብክዎ። ንሱ እውን ብጣዕሚ ካብ ዘፍቅረኒ ምዃኑ ዝተለዓለ ይሓልየለይ ነበረ። ኣብቲ ሽዑ እዋን ከም ኣሕዋት ደኣ እምበር ዝተፈለየ ርክብ ኣለዎም ኢሉ ዘስተብሃለልና ኣይነበረን። ከምኡ እናበልና ክሳብ ኣብ ሓደ ዩኒቨርሲቲ ተመሪቕና ወጺና። ሰብኣየይ ኣብ ሓደ ናይ ገባረ ሰናይ ትካል እናሰርሐ፣ ኣነ ድማ ኣብ ገዛ ብምዃን ሓዳር መስሪትና ምንባር ጀሚርና። ሰብኣየይ ቆልዓ ናይ ምውላድ ድሌቱ ኣዝዩ ልዑል ስለ ዝነበረ፣ ግን ብሓዳር ዋላ ንልዕሊ 5 ዓመት ብሓደ እንተነበርና፣ ክንወልድ ግን ፍጹም ኣይከኣልናን። ፈቐዶ ሓኪምን ጸበልን ዘይከድናዮ የለን፣ ግን ኣይተሳኽዐን። ኣነ እውን ንውላድ ዘለኒ ድሌት ልዑል እዩ፣ ግና እቲ ጸገም ናይ መን ምዃኑ ሰብኣየይ ክፈልጥ ስለ ዝደለየ፣ ነፍሲ ወከፍ ምርመራ ገበርና። መጀመርታ እቲ ምርመራ ኣባይ ስለ ዝተገበረ፣ ውጽኢት ንኽነግረኒ ኣተኹ። ይኹን እምበር፣ ኣነ ክወልድ ከም ዝኽእል እዩ እቲ ሓኪም ዝነገረኒ። ኣነ ግና ኣፍቃሪየይ ብሰንኪ ክወልድ ዘይምኽኣሉ ስምዒቱ ከይጉዳእ ክብል ነቲ ዶክተር ሰብኣየይ ከም ዘይወልድ ዘይኮነስ ኣነ ከም ዘይወልድ ኣምሲሎም ንሰብኣየይ ከይስምዖ ክሕግዙኒ ነገርክዎም። እቲ ዶክተር እውን ስምዒተይ ብምግንዛብ ከምቲ ኣነ ዝበልክዎ ገይሩ ኣነ ከም ዘይወልድ ሰብኣየይ ግን ክወልድ ከም ዝኽእል ኣረዲኡ ሰደዶ። ሰብኣየይ ካብኡ ንደሓር ኣባይ ዘለዎ ስምዒት ኣዝዩ ትሑት ኮነ። ሰበይትኻ ኣይትወልድን ምስ ተባሃለ ክጸልኣኒ ጀመረ። ተገዳስነት እውን እናቐነሰ መጸ። ቤተሰቡ እውን እዚኣ ዘይትወልድ ሰበይቲ እንታይ ኢልካያ ኢኻ? ኣብ ገዛ ኮፍ ኣቢልካ ከም በቕሊ ትቕልባ ዘለኻ ንምንታይ? ብምባል ንኽገድፈንን ካሊእ ጓል ንኸምጽን እዮም ዝደፋፍእዎ ዝነበሩ። ኣነ እውን ናይ ብሓቂ መኻን እንተዝኸውን ነይረ ብምባል ውሽጠይ ይስምዓኒ ነበረ። ኣነ ክወልድ እንዳኸኣልኩ ነፍቃሪየይ ክብል ግና ከም መኻን ኮንኩ። ካብኡ ንኸይፍለ ክብል መስዋእቲ ክኸፍል ተገደድኩ። ይኹን እምበር ዝርድአለይ ኣይነበረን። ኣነ እውን ክነግሮ ኣይደለኹን። ምኽንያቱ ዘይወልድ ምዃኑ እንተ ደኣ ፈሊጡ ተስፋ ክቖርጽን ሕማቕ ስምዒት ከይሓድሮን ስለ ዝሰጋእኹ እዩ። ስራሕ ውዒሉ ብዝመጸ ቁጽሪ ወግሐ ጸብሐ ክፈትሖ ይጭቕጭቐኒ ነበረ። ኣነ ድማ ስለ ዘይወልድ ጥራሕ ዲኻ ክትፈትሐኒ ደሊኻ ዋላስ ካሊእ ምኽንያት ኣለካ እዩ ብምባል ብተደጋጋሚ ይሓቶ። ንሱ ግና ምሳኺ ምንባር ኣጽሊኡኒ እዩ፣ ካባኺ ክፍለ እየ ዝደሊ ብምባል ተስፋ ከቑርጸኒ ጀመረ። ሓደ መዓልቲ ሃንደበት መጺኡ ብሕጹጽ ፍታሕ ከም ዝደሊ ይነግረኒ። ኣዝየ ደንገጽኩ። ኣነ ግና ንምንታይ ክፈትሐኒ ከም ዝደለየ ሓተትክዎ። ንሱ ግን ክወልድ ከም ዝደሊ እዩ ዝነገረኒ። ውላድ እንድሕር ደኣ ኮይኑ ድሌትካ፣ ንምንታይ ወለዲ ዘይብሎም ቆልዑት ኣምጺና ክነዕቢ ዘይንኽእል ኢለ ይነግሮ። ንሱ ግን ሕዚ እውን ክሰምዐኒ ኣይከኣለን። ኣነ ናተይ ውላድ እምበር ናይ ማንም ከዕቢ ኣይደልን። ብስሩ ክፈትሐኪ ስለ ዝደለኹ እየ። ምሳኺ ምንባር ኣጽሊኡኒ እዩ። ስለዚ ኣነ ምሳኺ ምንባር ይኣኽለኒ፣ ክፈትሐኪ እየ ዝደሊ እንትብለኪ ፍጹም ድዩ ዘይርድአኪ? ኣይደልየክን ክብል ክዛረበኒ ክነዕቐኒ ጀመረ። ክፈትሖ ድማ ከግድደኒ ቀጸለ። ሰብኣየይ ክፈትሐኒ ዝሓሰበ ሓንቲ ጓል ስለ ዝተቐራረበ እዩ። ንሳ ድማ ክትወልደለይ ትኽእል እያ ብምባል ስለ ዝቐረባ ናይ ጥንሲ ምልክታት ኣለኒ ምስ በለቶ እዩ። ንዓይ እቲ ዕድል ከየምልጦ ክብል ብቕልጡፍ ክፈትሐኒ ዝደለየ። እዛ ጓል ንሰብኣየይ ናይ ጥንሲ ምልክታት ተሰሚዑኒ እዩ ብምባል እያ ከም ዝጠነሰት ምስ ሓሰበ ክፈትሐኒ ዝወሰነ። ኣነ ግና እዚ ኢለ ብቐሊሉ ክፈትሖ ኣይደለኹን። ምኽንያቱ ውሽጡ ስለ ዝፈልጥ፣ ዋላ ንሳ ትውለድ ንሱ ግን ፍጹም ክወልድ ዘይኽእል መኻን ምዃኑ ስለ ዘረጋገጽኩ ብዙሕ ለሚነዮ። ምስማዕ ምስ ኣበየኒ ግና ነታ ውሽምኡ ስልካ ኣተኣላሊሸ ረኸብክዋ። ናብኣ ብምኻድ ድማ በይዛኺ ሰብኣየይ ብጣዕሚ ስለ ዘፍቅሮ ግደፍለይ፣ ኣነ ብጣዕሚ እየ ዝፈትዎ፣ ብዘይካ ንሱ ፍጹም ክነብር ኣይክእልን ኢለ ለመንክዋ። እንተ ንሳ ግና ክትቅልደለይ ጀመረት። ከማይ ጓል ኣንስተይቲ ስለ ዝኾነት ድማ ሎሚ ኣነ ተበዲለ፣ ጽባሕ ንሳ ሕማቕ ከይገጥማ ጽቡቕ ክትሓስብ ከም ዘለዋ ዋላ እኳ እንተነገርክዋ፣ እንተ ንሳ ግና ምንም ኣይመሰላን። ዋላ ኣነ ሰብኣይኪ እንተገደፍኩልኪ፣ ንሱ ግን ንዓኺ እሺ ኣይብለክን ብምባል ተስፋ ክቖርጽን ክገድፎን ገበረትኒ። ቤተሰቡ እውን ጸሊኦምኺ እዮም። ፎእ፣ መኻን መን ይፈትዎ? ኣይ ፈጣሪ ዝረገሞ ሰብ እንድዩ መኻን ዝኸውን ክትብል ተዛረበትኒ። ዝፈለጠቶ ዘይብላ ተዳፈረትኒ። ኣነ እውን ናቱ ኩነታት ኣስተውዒለ እቲ ንነብረሉ ዝነበርና ገዛ ምስ ሙሉእ ንብረቱን ጥሪቱን ገዲፈሉ ወጻኹ። ዝግብአኒ ንብረት ይኹን ገንዘብ ተማቒለዮ ክኸይድ እዩ ዝነገረኒ። ኣነ ግና ንብረትካ ክካፈለካ ዘይኮንኩስ እቲ ዝተኻፈልካዮ ልበይ ምስ ኣደይ ኮይነ ክጽግን እየ ዝደሊ ብምባል ጽቡቕ ይጽናሕኻ፣ ኣነ ንዓኻ ደልየ እምበር ንብረትካን ሃብትኻን ደልየ ኣይኮንኩን ናባኻ መጽየ ኢለ ክዳውንተይ ጥራሕ ሒዘ እቲ ገዛ ገዲፈሉ ኸድኩ። ካብ ሕዚ ብጸልማት እትኸዲ ንግሆ ዶ ኣይምሓሸክን ክብል ለመነኒ። ኣነ ግን ካብቲ ኣብዚ ገዛ ዘሎ ጸልማት ንላዕሊ ኣይብእስን በልክዎ። ንስኻ ንዓይ በዚ ሕዚ ልበይ ክተድምዮ እምበር ምንም ኣይትጠቕመንን ኢኻ። ካብ ሕዚ ንደሓር ዓይንኻ ክርኢ ይኹን ድምጽኻ ክሰምዕ ኣይደልን ብምባል ሓዲገዮ ኸድኩ። ከምኡ ኢለ ድማ ሃንደበት ዝፍልዮ ኣይመሰሎን። እታ ውሽምኡ ጸዊዑ ናብቲ ገዛ ክትመጽእ ብምግባር ሓቢሮም ፍቕሮም ከስተማቕሩ ጀመሩ። እዚ ኩሉ ንብረትን ሃብትን ከመይ ከይተማቐለትካ ኸይዳ ኢላ ድማ ንሳ ሓተተቶ። ንሱ እውን ውሰድ ኢለያ ኣይደልን እያ ኢላ ብምባል መለሰላ። ንዓይ ኣባሪሩ ምስዛ ሓዳሽ ሰበይቱ ምንባር ቀጸለ። ኣነ እውን ኣደይ ዝኸፈተትለይ ሱፐርማርኬት እንዳሰራሕኹ ዓርሰይ ከመሓድር ጀሚረ። ከምኡ እንዳበልና ድማ ዓመት ኣቑጸርና። ኣነ ብዙሕ ንኻሊእ ወዲ ብቐሊሉ ክቀራረብ ኣይደልን። ንነዊሕ ዓመታት ዘጽናሕኽዎ ፍቕረይ ብኸምዚ መንገዲ ስለ ዝገደፈኒ ኣብ ፍቕሪ ሎሚ ኣይኣምንን። ይኹን እምበር ብተጽዕኖ ቤተሰበይ ምስ ካሊእ ደስ ዝበለኒ ወዲ ብምቅርራብ ሓድሽ ናብራ መስሪተ ክነብር ከም ዘለኒ እዮም ዘገድዱኒ ዝነበሩ። ኣነ እውን ምስቲ ኣብቲ ዝሰርሐሉ ናይ ባዕለይ ሱፐርማርኬት ክመላለስ ዝተላለኽዎ ሓደ ወዲ ፍቕራዊ ርክብ ጀሚርና። እቲ ሕሉፍ ህይወት ብቐሊል ብምርሳዕ ሓዳር ጀመርኩ። ይኹን እምበር ክወልድ ከም ዘለኒ እዩ እቲ ሰብኣየይ ዝደሊ። ኣነ ግን እቲ ኣይትወልድን ተባሂለ ዝተፈለኽዎ ኣፍቃሪየይ ኣነ ምውላደይ እንድሕር ደኣ ሰሚዑ ዝበለጸ ከይጉዳእ ስለ ዝሰጋእኹ ኣብቲ ዳሕራዋይ ሓዳረይ ኮይነ እውን ከይወለድኩ ብዙሕ ጸኒሐ። ኣብዚ መንጎ እናሃለኹ ድማ እታ ብድሕረይ ሓዳር ዝገበረላ ሰበይቱ ክወልዱ ብዘይምኽኣሎም ክምርመሩ እንዳበሉ ፈቐዶ ሕክምና ይኸዱ ነበሩ። ክትጠንስ ግን ኣይከኣለትን። ንሱ ድማ እቲ ጸገም ኣብ መን እዩ ኢሉ ምርመራ ገበረ። ክወልድ ዘይኽእል ንሱ ኮይኑ ተረኸበ። እታ ሰበይቱ ግና ሓደ ዘይተረድኣ ነገር ስለ ዝነበረ፣ እታ ናይ ቅድሚ ሕዚ ሰበይትኻ ስልኪ ሃበኒ ኢላ ናባይ ክትድውል ደለየት። ንሱ እውን ድሕሪ ብዙሕ ክርክር እንታይ ክደሊኽያ ብምባል ክህባ ከኣለ። ኣብ ቅድሚኡ ድማ ደዊላ ኣዕሊላትኒ። ምስኣ ከይህሉ ሓተትክዋ። ንሳ ግን ምስኣ እንዳሃለወ ኣይሰምዕን፣ ምሳይ እውን የለን፣ ከም ቃሕታኺ ተዛረቢ ክትብል ተዛረበትኒ። ተቐቢለ ከዕልላ ጀመርኩ። ሓደ እዋን ዝኾነ ነገር ምስ ተረድአኪ ደውልለይ ኢልክኒ ነይርኪ በለትኒ። ክትነግርኒ ትኽእሊ ዶ? እቲ ሓሳብ ኣይተረድአንን በለትኒ። ኣነ እውን እሺ እንታይ እዩ ኣጋጢሙኪ ክብል ሓተትክዋ። ንሳ ድማ ክልቴና ተመርሚርና ኣብ ሰለስተ ቦታ ንሱ ከም ዘይወልድ እዮም ነጊሮምዎ። ግና ኣነ ዘይተረድአኒ ነገር ግና ንሱ ከም ዝወልድ ንዓኺ ድማ ኣይትወልድን ኢሉ ከም ዝተፋታሕኹም እየ ዝፈልጥ። ግና ሕዚ ንሱ ዘይወልድ ኮይኑ ረኺበዮ። እንታይ እዩ እቲ ምሽጥር? ከመይ እዩ ክብለኪ እየ ደዊለ ኢላ ሓተተትኒ። እወ ሓቅኺ ኢኺ፣ ኣነ ክወልድ ይኽእል እየ፣ ሰብኣየይ ግን መኻን እዩ። ሰብኣየይ ዝነበረ ብጣዕሚ የፍቅሮ ስለ ዝነበርኩ ከይጉድአኒ ኢለ ብምሕሳብ ነቲ ዶክተር ኣነ ከም ዘይወልድ ኢኻ እትዛረቦ ኢለ ተማሕጸንክዎ። ሰብኣየይ ነበር ግና ንሱ መኻን ምዃኑ ክፈልጥ የብሉን ብምባል ተሰማሚዕና። ከምኡ ኢልና ድማ ምንባር ቀጺልና። ሰብኣየይ እቲ ናይ ምውላድ ጸገም ናተይ ገይሩ ስለ ዝሓሰቦ ዝነበረ ንዓይ ገዲፉ ምሳኺ ምዛር ጀመረ። ኣነ እውን ክንደየናይ የፍቅረኒ መዘንክዎ። ንውላድ ክብል ንዓይ ፈቲሑ ናባኺ መጺኡ። ኣብ ቅድሚኡ ስለ ትዛረበኒ ዝነበረት በቲ ዝነበረ ኩነታት ሓዚኑ ርእሱ ደፊኡ ይቕሬታ ክብለኒ ጀመረ። በቲ ስልኪ ይቕሬታ ዝብል ናቱ ድምፂ ምስ ሰማዕኹ ኣመና ሰንቢደ። እታ ውሽምኡ ድማ እቲ ስልኪ ከይዓጽወት፣ በል ኣነ ከምታ ቅድሚ ሕዚ ዝነበረት ለዋህ ኣፍቃሪትካ ኣይኮንኩን። ንዓኻ ክትብል መኺና ምሳኻ ዝነበረት ኣነ ከምኣ ምሳኻ ክነብር ኣይክእልን። ኣነ ክወልድ እየ ዝደሊ ኢላ ገዲፋቶ ኸደት። ንሱ ግና ንምንታይ ወለዲ ዘይብሎም ቆልዑ ኣምጺና ዘይነዕቢ ኢሉ ለመና፣ ተማሕጸና። እንተ ንሳ ግን ክትሰምዕ ኣይከኣለትን። ሓዲጋቶ ኸደት። ኣብቲ ገዛ በይኑ ተረፈ። ሰበይቱ ዝሸፈንኩሉ ጉድ፣ ካሊእ ዘይተፍቅሮ ጉድ ኣቃሊዓ። ኣይ ምሳይ፣ ኣይ ምስ ውሽምኡ ኣጉል ተረፈ። ጸገምና ንምፍላጥ ጸገም ካልኦት ሰባት ክንርዳእ ኣለና። እንተ ኣነ ግና ዋላ ውሽጠይ ነፍቅሮ፣ ምስ ሓደ ግዘ እምነት ዘጉደለ ሰብ ተመሊሰ ክሕብሕብ ክብል እቲ ዝጀመርክዎ ሓዳር ኣየፍርስን። ሕዚ ናይ 6 ወርሒ ጥንስቲ እየ። ተፈጥሮኣዊ ውህብቶ ናይ ውላድ ዕድለይ ብፍቕሪ ለዊጠ ዕምረይ ኣሕጺረ ነይረ። ግና ክሕደት ደቂ ሰባት ቀልጢፉ ክገሃደልካ እንተሎ ኣመና ጽቡቕ እዩ። ምኽንያቱ ብኣግኡ መፍትሒ ክተናድየሉ ስለ ትኽእል።